ህወሓት ምስ ኣሓት ዝብለን ውድባት ተዋዲዱ ንኢህወደግ ብምስራት ፍልስፍና ልምዓታዊ መንግስቲ ናብ ፖሊሲ ቀይረ ኢትዮጵያ ኣልሚዐያ ክብል ይስማዕ። ብርግጽ ክንድቲ ዝበሎ እኳ እንተዘይኮነ ኣብ ዘመነ መሪሕነት መለስ ኣፋፍኖት ልምዓትን መንገዲ ዕብየትን ተራእዩ ምንባሩ ዘይከሓድ እዩ። ልምዓታዊ ኣበርክቶ ኢህወደግ ከምቲ 27 ዓመት ኣብ ጸልማት ነርና ኢሎም ኢዱ ዝሰበርዎ ጸልማት ኣይነበረን። ምስራሕ ክንዲ ዝከኣል ኣይተፈጸመን እምበር ጠቕሊሉ ጨና ልምዓት ኣይነበረን ኢልካ ይከሓድን። ልምዓታዊ ምንቅስቓስ ስርዓት ኢህወደግ ዝተግበረ ጻዕሪ ከም ዘሎ ኮይኑ ምስቲ ቅድሚኡ ዝነበረ ጨቋንን ውልቀ መላኽን ስርዓት ዘበርከቶ እዚ ዝበሃል ቁጠባዊ ዝላ ዘይምንባሩን ንሽሙ የተንፍሳ ዝነበራ ገለ ዘፈራት እውን እቲ ዝነበረ ዘይዛሪ ናይ 17 ዓመታት ኩናት ዘደስከለን ምንባሩን ብንጽጽር ዝሰርሖም ፕሮጀክታት ልምዓት ጎልዮም ክወፁን ጽዑንቶን ዓለምለኻዊ ተቐባልነትን ከጥርውን ሓጊዞምዎም። እዚ እንትበሃል ህወሓትን ኢህወደግን ካብ ውድቀት ደርጊ ጀሚሮም ክሳብ ሕንፍሽፍሽ 93 ነንባዕሎም ክናቆሩ ዘጥፍእዎ ናይ 10 ዓመታት ግዜ ኣብ ልምዓት እንተዘውዕልዎም ከም ዓዲ ቁጠባዊ ስዳርኣ ምዛየደ ይብሉ ወሃብ ትርኢቶም። ኢትዮጵያ ከምቲ ኣብ መራኸብቲ ሓፋሽ ዝተለፍለፈላ ዋላ ይኹን ተስፋ ዘለዎ መንገዲ ልምዓት ሒዛ ግን ብሰለይታ ትስጉም ነይራ ዝብል ባይታዊ ሓቂ ንውሰድ። ኢትዮጵያ ትለምዕ እያ ነይራ እወ በየናይ ብርኪ ክንዲ ትጽቢት ዝግበረላ ኣይኮነን፣ ግን ድማ ዝተባባዕ ነይሩ። ግርም ኢትዮጵያ ካበይ ናበይ እያ ዝብል ምጸታዊ ሕቶ እንተልዒልና ግን ደጃቱ ውየ ከም ዝገደፍዋ ደው ኢላ ዝተረፈት ትግራይ ኣብ ቅርንብ ዓይንና መጽያ ቅጅል ትብል። ትግራይ መወቀል ስልጣነ ጥንቲ፣ ትግራይ በሪ ምጽኣት ዘመናዊ ዓለምን ፈትሊ ታሪኽ ምድሪ ሓበሻን ኮይና ክተብቅዕ፣ ትግራይ ድማ ብኡልክዕ ንዘመናት መዝሓሊ ጥይት ወረርቲ ማእገርን ታኺላን ሓጹር ባዕዳውያን ገወጥቲ ብምዃን ነታ ሓዚ ኢትዮጵያ ትበሃል ሰናዕ ዓዲ ከመ ቡሌት ፕሩፍ ኮይና እያ። ኣብ ልዕሊ እዚ ተቓላዕነታ ዝወለዶ ንተኸታተልቲ ወለዶታት ዘሳገር ሰብኣውን ንዋታውን ማሕሰይቲ ህወሓት ዝመርሖ ኢህወደግ እውን ልክዕ ከምቶም ቀዳሞት ስርዓታት ንትግራይ ካብ ልምዓት ብምጉናይ ረኣይቲ ብሉዕ ክትከውን ገይርዋ። መንግስቲ በጀት ሰሊዑ ከልምዖ ካብ ዝግባእ ብተወሳኺ ሰብ ሃፍቲ መዋዕለ ንዋዮም ኣፍሲሶም ክፈጥርዎ ዝኽእሉ ቁጠባውን ማሕበራውን ተረባሕነት ከይገሃድ እውን ርኡይ ዓንቃፊ ምንባሩ እዩ ዝፍለጥ። ኣብቲ ሰበስልጣንን ሰብ ሃፍትን ንዓዶም ሕቖም ሂቦም ኣብ ሕምብርቲ ሽዋ ለጥ ዝበለሉ ዘመን ትግራይ ካብ በረከት ልምዓትን ፖለቲካዊ ጸላውነትን ተገሊላ ዝተረፋ በልዐን ጥራሕ ኣፉ ኮይና ብዝተሰልሐ ፕሮፓጋንዳ ሕልፊ ተጠቃሚት ተባሂላ ክትጭፍጨፍ ጥራሕ ነይሩ። ትግራይ ልምዓት ካሓርማን ካብ ጓጓ ብዝብዝበዝ ሃፍቲ ሕልፊ ሃገራ ብትእክቦ ግብሪ ካዝና ማእኸላይ መንግስቲ እናመልአት ብድኽነትን ሓዘንን ነጸላ ደፊኣ ክትነብር መን ይፈሪድላ? ፍልፍል እዚ ጸገምከ መን እዩ? ህወሓት ንትግራይ ሰብ ካብ ዝበልዕ ደማዊ ኩናት ሓሊፉ ሰብ በሊዑ ዝሓድረሉ ዜጋታት ዝርብሕሉ ልምዓት ምምጻእ ከመይ ተሳኢልዎም? መንግስቲ ፌደራል ንልምዓት ትግራይ ዝኸውን ኢድ ዝሓፀሮ ስለዘይከኣለ ድዩ ወይ ስለዘይደለየ? ጥዕና ሃበልና ክቡራትን ክቡራንን ሰማዕትን ተመልከትናን እታ በብዕ 20 ዓመቱ ኩናት ዘይበት ከላ ቅንዕ ክትብል መመፂኡ ዝደቑሳ ተደራራቢ ጸገም ዝዓንበበላ ትግራይ ታሪኻውን ተፈጥሮኣውን ተቓላዕነታ ከም ዘሎ ኮይኑ ኣብ ናይ 20 ዓመታት ተኸታተልቲ መርሃ ግብርታት ልምዓትን ዓበይቲ ፕሮጀክትታትን ኢትዮጵያ ድሕሪት ተሰሪዓ ዝግባእ ዘይረኸበትሉ የማነ ጸጋም ምኽንያታት ክንድህስስ ኢና። ቀንዲ ዕንቅፋት ልምዓት ትግራይ እቲ ብመረፃ ይኹን ብሓይሉ ኣብ መንበረ መንግስቲ ተኸይጡ ትግራይ ይመርሕ ኣለኹ ኢሉ ዝመጻደቕ ህወሓት እዩ። እዚ ጸገም ፍልፍሉ ካብ ስነ ሓሳብ እቲ ውድብ ኮይኑ እቲ ኣይዲዮሎጂ ኣብ ዝነጥፈሎም ጉዳያት ዋላ ብግልፂ ዝረአ ተግባራዊ ጸገም ምዃኑ ጉሁድ ሓቂ እዩ። ስለዚ ድማ ፖለቲካዊ ስነ ሓሳብ ህወሓት ልምዓት ትግራይ ዘተኣጓጉለሉ ነጥቢ ክንርኢ ኢና። ህወሓት ስነ ሓሳብ ሊበራሊዝም ተጸይፉ ገጽ እንትኸልኦ እዚ ፍልስፍና እትኽተል ዓለም ግን ብኣሽሓት ማይላት ቀዲማት ተኸይዳ። እቲ ጸገም እዚ ጥራሕ ኣይኮነን፣ ብሰንኪ ዘሰጉሞ ኣይዲዮሎጂ ንባዕሉ ጥራሕ ከይኮነስ ይመርሕየን ዝብል ህዝቢ እውን እዩ ከመ ሽንቲ ጊመል ንድሕሪት ኣሳልይዎም። ንምዃኑ ህወሓት ስነ ሓሳብ ሊበራል ኢኮኖሚ ንምንታይ ይፈርሕ ዝብል ንርአ። ክልተ ምኽንያታት ድማ ንረክብ። እቲ ሓደ ብመንጽር ወድዓዊ ኩነታት ዝግምገም ኮይኑ እቲ ካልኣይ ግን ካብ ዓንኬል ባህሪ ስነ ሓሳብ ሊበራሊዝም ብዝፍልፍል ርኡየት ይቃነም። ብመንጽር ወድዓዊ ኩነት ህወሓት ሽምጡ ገቲሩ ክማጎተሉ ዓሰርተታት ዓመታት ዘሕለፈ ጭብጢ ሶሽዮ ፖለቲካ ባይታ ኢትዮጵያ ስነ ሓሳብ ሊበራሊዝም ዘተኣናግድ ማቻ የብሉን ዝብል እዩ። እዚ ማለት እውን ኢትዮጵያ ከም ሃገር ትግራይ እውን ከም ክልል ሊበራሊዝም ዝዓመሉ ደንበ የብለንን ኢሉ ይኣምን። ኣብቲ እዋን ብተደጋጋሚ ዝስማዕ ዝነበረ ውዒ ሞገት እውን ሊበራሊዝም ከይነት
መታኣታቱ ኢትዮጵያ ነዚ ምቹት ኣይኮነትን ዝብል መካትዕ ነጥቢ ነይርዎም ባህጊ ኩሉ ሰብ ልምዓት ኮይኑ እናሃለወ ትግራይ ይኹን ኢትዮጵያ ካብዚ ወፃኢ እንታይ ተመንየን ይኾን ምቹዋት ኣይኮናን ክብሉ ዝተኻትዑለን ግልጽ ኣይኮነን ንሊበራሊዝም ኢኮኖሚ ውሁባት ኣይኮናን ኢሉ ዝካታዕ ህወሓት ነዛ ኣባሃልኡ ከም ሽፋን እዩ ተጠቒሙላ ብርግጽ ኣብ ትግራይ ዘሎን ዝነበረን መልክዓ ፖለቲካዊ ኢኮኖሚ ምስኒ ኣሜሪካን እንግሊዝን ክዳረስ ይትረፍ ንውድድር እውን ዝቐረበ ኣይኮነን ኢትዮጵያ እውን እንተኾነት ምስ ምዕቡላት ዓድታት ጫማ ክትለኻኻዕ እትኽእለሉ ፖለቲካውን ኢኮኖሚያዊ ቋንቋ ገና የጥሬትን ስለዚ ኣባሃላ ህወሓት ኣብቲ ሽዑ እዋን ሊበራሊዝም ኣብ መሬት ኢትዮጵያ ተኺልካ ንምጽዳቕ ዘኽእል ከም ናይ ኣሜሪካ ዝበለ ድልድልን ስቡሑን ባይታ የብልናን ዝዓይነቱ ኣተሓሳስባ እንተነበረ እኳ ብዙሕ ዋጋ ዘኽፈለ እምነት ነይሩ እንተነኣሰ መንገዲ ስሉጥ ልምዓት ከግህድ ዝኽእል ኣብ ብርክት ዝበላ ሃገራት ተተግቢሩ ውፅኢት ዘምጽእ ኣምር ብድፍኑ ካብ ምዕጻፉ ተፈቲኑ ኣጋውሉ ምተርኣየ ኣይምኸፍአን እዚ እውን ስነ ሓሳብ ሊበራሊዝም ብኽፋል እውን እንተኾነ ኣብ መሬት ኢትዮጵያ ንምትግባር ክንድቲ ዝተሓላለኸ ማሕበረ ፖለቲካዊ መሰረት ኣይጠልብን ነይሩ ዝብሉ ወሃብቲ ርእይቶ ከይሓወስና ማለት እዩ ብኻሊእ ገጽ ህወሓት ካብ ሊበራሊዝም ዝሃደመትሉ ምኽንያት ብመንጽርቲ ኣተሓሳስባ እንትትከውን ኣብዚ እነልዕሎም ነጥብታት ክራይ ኣካብነት የጋድድዩ ዓቕሚ መንግስቲ የልምስ ወዘተ ዝብሉ ቀንዲ ምኽንያታት ተጸራሕቲ እዮም ብርግጽ ህወሓት ብፍላይ እውን ብእኒ ኣይተመለስ ዜናውን ካልኦት ምሁራትን ኣቢሉን ፍልስፍና ሊበራሊዝም ተጸኒዑ ክትንተን ብምግባር መሰረታዊ ይኹን ዓቕሚ ናይ ግንዛበ ጸገም ነይርዎ ምባል ኣይከኣልን ይኹን በር እንመለስ ኒሊበራሊዝም ኣጽኒዖም ብርዲት እንትነቕፉን ስዒቦም ዝመፁ ተተካእተ ኣመራርሓ ግና ከየንበው ፈንፊኖምዎም ኣተሓሳስባ እንመለስ ሕዚ ሊበራሊዝም ንዓና ዝኸውን እኳ እንተዘይኮነ ኣብ ከይዲ ግና ወቕትና ሓሊና ናብቲ ዲዳ ክንጽንበሪና ዝብል ቅዋም እንተንጸባርቑም ወያናይ ዲሞክራሲ ወይ ልምዓታዊ መንግስቲ መሰጋገሪ ስነ ሓሳብ እምበር ናይቲ ውድብ ጽላት ኣይኮነን ዝብል እምነት ነይርዎም ንዖም ስዒቡ ዝመጽእ ሓይሊ ግን ብዓይኒ ዕሙተይ ምስቲ ሓሳብ ተጻሊኡ ቀሪዩ እንትሕተት እውን ፍርቂ መብራህሪ ክህበይ ይኽእልን እንመለስ እውን እንተኾኑ ኣብ ጭብጥን ፍልስፍናን እቲ ኣይዲዮሎጂ ጸገም ርዲት ኣይነበሮምን እምበር መካትዕ ነጥቦም ግን ሊበራሊዝም ንዘይምምራጽ እኹል ምኽንያት ኣይነበረን ምኽንያቱ ዓቕሚ መንግስቲ የዳኽም እዩ ግዕዜና የስፋሕፍሕ ኢሎም ካብ ዝረግሕዎ ሊበራሊዝም ንላዕሊ ንዕድመ መንእሰይ ዝኣክል ዝተዘመረሉን ከም ወንጌል ዝተሰበኸሉን ልምዓታዊ መንግስቲ ብናይ ባዕሉ ጉዕዝያት ሰበ ስልጣናትን ከደምቲ ሰብ ሃፍቲ ነቢሉ ዕሉል ኣካብ ክራይ ኮይኑ ድኣ ተረኸበ ኣብ ርእሲ እዚ ኒሊበራሊዝም ገጽ ዝኸልአ ሶሾ ፖለቲካዊ መርገጽ ህወሓት ኢንቨስተራት ወጻኢ ናብ ኢትዮጵያ ኣትዮም መዋዕለ ንዋዮም ዘፍሰስሉ ሹሃት ገፊቱን ነቲ ዝነበረ ዕዳጋ ብልጓም ጭምዲዱ ሒዙ ሃገራዊ ረብሓ ከምፁ ዝኽእሉ ዕድላት እናጸበበ ኸይዱ ትግራይ ናይዚ ተቃርኖ እዚ ግዳይ ምዃና ኣይቀረየን ምኽንያቱ ልምዓታዊ መንግስቲ ኢትዮጵያ ምስ ቀልጻማት ሊበራላዊ ሃገራት ዓለም ብጎኒ ዓይኒ ዘጣምት ርእዮት እናተኸተለም ንጎነፅን ኩናትን ተቃልዓይ ኣብ ዝኾነ ዞባ ቀርኒ ኣፍሪካ መሽለኹ ንፋስ ካብ ምዃን ዓደይ ውዓልን ብመንጽር እዚ ልምዓታዊ መንግስቲ ምሕንቆ ልምዓት ጥራሕ ከይኮነስ ምኽንያት ኩናትን ዞባዊ ምትፍናንን ኮይኑ ኢልካ ምቕማጥ ይከኣል ብምኽንያት እዚ ኣብ ልዕሊኡን ይመርሖ ኣብ ልዕሊ ዝብሎ ህዝብን ገመድ ቀራቕሮ ፈተናታት ክሽንቅቕ ዝኸረመ ህወሓት እዚ ፖለቲካዊ ጸገሙ ካብ ምፍራስ ኢህወደግ ጀሚሩ ክሳብ ንዓርሱ ኣብ ሓደጋ ህልውና ክወድቕ ገይርዎም ብተወሳኺ ቁልፊ መዘውር ቁጠባት ሃገር ብክልተ ኢዱ ሓኒቑ መሓዙን ዝፈጠሮ ንኢንቨስትመንት ዘይጥዕም ዓሻኽ ባይታን መህከይ ቢሮክራስን እውን እቲ ተወሳኺ ቀንዲ ምኽንያት ነይሩ ካሊእ በዓል ብጽሒት እንቅፋት ልምዓት ትግራይ ድማ መንግስቲ ፌደራል እዩ እቲ ዝተፈጠረ ስርቦቆስ መሪሕነታውን ኣንፈታውን ቂመኛ ለውጢ ስዒቡ ብልጽግና ምስ ህወሓት ክሳድ ንኽሳድ ክትሓናነቕ ልምዓታዊ ፕሮጀክታት ትግራይ ዓጺፉን ፍሰት ኢንቨስትመንት ዓጺዩ እዚ ምንጪ ፖለቲካ ኣፈላላይ ጥራሕ ከይኮነስ ህዝባዊ ጽልኢ ዝወለዶ መድልዎ ንትግራይ ዓዲሙ ምስ ዘእተዎም ዕሱባት ሻዕብያ ሓቢሩ እተን ህዝቢ ትግራይ ክንዲ ዝግብኦ ዋላ ኣይረብሐለን ንፈውስ የለን ትርግትርግ ዝብላ ዝነበራ ትካላትን ፋብሪካታትን ከዓንዋም ትግራይ 30 ዓመታት ንድሕሪት ክትምለስ ብመደብ ኣፍሪስዎም መቐለ በሻሻ ጌርናያ ዝብል ብድዕ ዝተመልኦ መግለፂ ኣብይ ኣሕመድ እውን ናይዚ ልኡኽ ጥፍኣት ተጸረሐ ኣብነት እዩ መንግስቲ ብልጽግና ኣብ ልዕሊ ህወሓት ዘለዎ ቂም ከም ሽፋን ተጠቒሙ ብውዕል ግን ቅንዒላ ፈተና ማእኸል ዓዲ ዘይትኸውን ሩኢ ፖለቲካዊ ማሕበራውን ኢኮኖሚያውን ጽልዋ ዘይትፈጥር ተራ ትግራይ ክትከውን ዝብህግ ሕዱር ፕሮጀክት ሃፃውያን ኣያታቱ ዘፈጽም ጸረ ልምዓት ትግራይ ምዃኑን ብግልፂ እናርአየ መፅኡ ኣብ ልቢ ብዙሓት ዝተሰኣለ ሓሳባዊ ምስሊ ሃገርነት ትግራይ እውን እዚ መግላላይን መዳላወይን ኣመላኻኽታ መንግስቲ ብልጽግናን ህወሓትን ዝወለዶ ጣዕሳ እዩ እዚ ከምዚ ኢሉ እንተሎ ትግራይ ከም ክልል ኣብ ትሕቲ ፌደራል ክትቅጽል ዝደልዩ ተጋሩ ምህላዎም ኣይከሓድን
በቲ በለበቲ ትግራይ ቀዳድም ልምዓትን ጥራሕ ይዘልያ ስለዚህ ሕቶ ልምዓት ትግራይ ብግቡእ ብምምላስ ቀጻሊ ፖለቲካዊ ዕጻ ትግራይ ኣብ ምህንዳስ ብጽሒት ክህልዎ ዝኽእል መንግስቲ ፌደራልን ንትግራይ ይመርሕ ዘሎ ሓይልን ብምትሕባር ኢልና ንኣምን ሰላም